ኢየሩሳሌም ገረመድህን ነይራ ዘቕረበትልና። ኣብ ቤት ምኽሪ ትግራይ መርማሪ ቦርድ ኣዋጅ ህፁፅ እዋን ኣተሓዛ ሰብኣዊ መሰል ኣብ ከተማ መቐለ ኣብ ትሕቲ ቁፅፅር ሕጊ ውዒሎም ዘለዉ ዜጋታት ተዘዋዊሩ ዝተዓዘበ ኮይኑ፣ ዝረኣዩ ጉድለታት ንምእራም ምስ ዝምልከቶም ኣካላት ተዋዲዱ ከም ዝሰርሕ ኣፍሊጡ። እቲ ቦርድ ኣብ ኩለን ከተማታትን ወረዳታትን ዳህሳስ ከም ዝገበረን ሕብረተሰብ ጸገማት ኣብ ዝረኣዩሉ ግዜ ኣድላይ ሓበሬታ ክህብ ከም ዝግባእን ኣተሓሳሲቡ ኣሎ። ገብረ መስቀል ኪሮስ። ሰነ 21 2013 ዓመተ ምህረት ጀሚሩ ሕጋዊ መንግስቲ ትግራይ ናብ ቦትኡ ብምምላስ ስሩዕ ስርሑ እንተካይድ፣ ቤት ምኽሪ ብሄራዊ ክልላዊ መንግስቲ ትግራይ እውን ናብ ስሩዕ ስርሑ ብምእታው ዝተፈላለዩ ዕማማት ክርኢ ጸኒሑ ኣሎ። ኣብ ቤት ምኽሪ ብሄራዊ ክልላዊ መንግስቲ ትግራይ መርማሪ ቦርድ ኣዋጅ ህፁፅ እዋን ኣብ ትሕቲ ቁፅፅር ሕጊ ውዒሎም ጉዳዮም ኣብ ምርኣይ ዝርከብ ጥርጡራትን እሱራትን መሰረታዊ መሰሎምን ሰብኣዊ ኣተሓሕዝኦምን ንምዕዛብ ኣብ ከተማ መቐለ ኣብ ዝርከቡ መጽንሒ ጥርጡራት ተዘዋዊሩ ምርኣዩን ዘለዉ ክፍተታት ክእረሙ ኣብ ምግባር ከም ዝርከብ ኣብቲ ቤት ምኽሪ ኣካቢ ቋሚ ኮሚቴ ጉዳያት ሕግን ምምሕዳርን ኣይተ ሞገስ ታፈረ ገሊጾም። እቲ ክልል መንግስቲ ኣተሓዛ ሰብኣዊ መሰል ዝምልከት ብዝግባእ ትኹረት ሂቡ ብምሓዙ ብምስርሑ፣ ዝተሰርሑ ዝሕሹ ናይ ኣተሓዛ ሰብኣዊ መሰል ኣፈፃፅማታት ከም ዘለዎ ርኢና ኣለና። ካብዚ ብተወሳኺ እውን ትኹረት ዘድልዮም ነገራት እውን ረኺብና ኣለና። እቲ ክልል መንግስቲ ብዝግባእ ትኹረት ገይሩ ብቐጻልነት ክሰርሐሎም ዝግባእ ኣብ ኣተሓዛ ሰብኣዊ መሰል ከባቢ ክምለሱ ዝግብኦም ነገራት እውን ከም ዘለዉ ርኢና ኣለና። ካብዚኦም እቶም ጥንካረታት ከም ዘሎ ኮይኖም ኣብቶም ክፍተታት ብዋናነት፣ ምስ ናይ ዓቕሚ ተኣሳሲሮም ዝለዓሉ ነገራት ከም ዝኾኑ ኢና ተረዲና ዘለና። ስለዚ እቲ ናይ ዓቕሚ ዘሎ ፀገም ከም ዘሎ ኮይኑ ግን ክንዲ እቲ ዝከኣል ክፍትሑ ዝግብኦም ኮይኖም ስለ ዝረኸብናዮም ምስ ዝምልከቶም ኣካላት እናተረዳዳእና እናተዘራረብና መፍትሒ ኣንፈት እውን እናቐመጥና ንኸይድ ኣለና ማለት እዩ። ብዝተፈላለየ ምኽንያት ኣብ ኣተሓዛ ሰብኣዊ መሰል ዝፍጠሩ ዘለዉ ፀገማት ብቕልጡፍ ክፍትሑ ዝግብኦም መርማሪ ቦርድ ኣዋጅ ህፁፅ እዋን ኣንፈት ተቐሚጡ እዩ ዝበሉ ኣይተ ሞገስ ታፈረ፣ ብኸይዲ ክስተኻኸሉ ዝግብኦም ንኽእረሙን ዘጥፍኡ ኣካላት ድማ ብሕጊ ንኽሕተቱን ምስ ማእኸላይ ኮማንድ ብዕምቆት ክዝተየሎም እዩ ኢሎም። እቶም ክፍተታት ብቕልጡፍ ክፍትሑ ዘለዎም ምዃኖም ተረዳዲእና ኢና። ሕዚ እውን እተን ዝተረፋና ናይ ከተማ መቐለ ክፍለ ከተማታት ምስ ወዳእና፣ ናይ ዞባ ኮማንድ ፖስት ዝበሃል ኣሎ። ምስኡ ዝርዝር ኣቢልና እተን ክፍተታት ናይ መፍትሒ ኣንፈታትን ምዝርራብ ክግበር እዩ ማለት እዩ። ካብቲ ናይ ዞባ ኮማንድ ፖስት ብዓቕሙ ክፈትሖ ዝግባእ ነገር ክፈትሕ እዩ። ካብ ዓቕሙ ንላዕሊ ዝኾነ ድማ ምስ ናይ ማእኸላይ ኮማንድ እናተዘራረበ ክፍትሑ ዝግብኦም ነገራት ክፍትሑ ክግበር እዩ ማለት እዩ። ናይ ከተማ መቐለን ናይ ካልኦት ዞባታትን ስራሕ ምስ ወዳእና ድማ ምስ ማእኸላይ ኮማንድ ናይዚ ክልል ዝርዝር ኣብቶም ዝተረኣዩ ክፍተታትን መፍትሕታቶምን ብዝግባእ ምዝርራብ ክግበር እዩ ማለት እዩ። መርማሪ ቦርድ ኣዋጅ ህፁፅ እዋን ኣብ ከተማ መቐለ ጀሚርዎ ዘሎ ዑደት ኣብ መላእ ትግራይ ዝርከባ መጽንሒ ጥርጡራትን እሱራትን ኣጠናኺሩ ንምቕጻል መተግበሪ ትልሚ ኣውፂኡ ከም ዝርከብ ዝሓበሩ እቶም ኣካቢ ቋሚ ኮሚቴ፣ ሕብረተሰብ ድማ ኣብ ኣተሓዛ ሰብኣዊ መሰል ጸገማት ኣብ ዝርእየሉ ነቲ መርማሪ ቦርድ ኣድላይ ሓበሬታ ክህብ ከም ዝግባእ ኣተሓሳሲቦም። ናይ ስልኪ ካሊእ ካሊእ ናይ ርክብ ስርዓት ስለ ዘየለ ንሕና ናብ ዞባታት ናብ ወረዳታት ከተማታት ክንቀሳቐስ ተለና እውን ክረኽበና እዩ። ስለዚ ብዝረኸቦ ኣጋጣሚ እቲ ሓበሬታን ጥቆማን ናባና ከብፅሕ ንሕና ድማ መሪመና ዝግባእ መልሲ ዝግባእ መፍትሒ ክነቐምጥ እንኽእል ስራሕና እውን ምዃኑ ህዝብና ክፈልጥ መልእኽቲ ንምትሕልላፍ እዩ። ኣብ ትሕቲ ሕጊ ዝርከቡ ጥርጡራት መሰረታውን ሰብኣውን መሰሎም ንኽሕሎ በብብርኩ ዝርከብ መሪሕነት ግቡእ ክፍጽም ከም ዝግባእ ኣይተ ሞገስ ታፈረ ጸዊዖም። ልፍንቲ ወረርቲ ሓይልታት ብርክት ዝበሉ ንጹሃን ሰባት ከም ዝጨፍጨፉን ህዝቢ ትግራይ ንምጥፋእ ሰፍ ዘይብሉ በደላት ግፍዕታትን ከም ዝፈጸሙን ነበርቲ ወረዳ ጨርጨር ገሊጾም። እዞም ወረርቲ ሓይልታት መሊኦም ክሳብ ዝቕበሩ ኩሉ ህዝቢ ብሕራነ ክምክት ከም ዘለዎ ድማ ተዛሪቦም ኣለዉ። ሃፍታይ ባህረ ከም ዝስዕብ ክቐርቦ እዩ። ህዝቢ ትግራይ መንነቱ ንምጥፋእ፣ ታሪኹን ባህሉን ክዋረድ ብወረርቲ ሓይልታት ኩለመዳያዊ ኲናት ተኸፊቱሉ እዩ። ኣብ ዝሓለፉ ሸሞንተ ኣዋርሕ ህዝቢ ትግራይ ተገፊዑን ኣብ ልዕሊ ኣዴታትን ደቂ ኣንስትዮን ድማ ኩሉ ዓይነት በደላት ከም ዝተፈጸሙ ነበርቲ ወረዳ ጨርጨር ኣይተ እያሱ ንጉሰን ወይዘሮ ኤልሳ ሃይሉን ተዛሪቦም። ዓዳ ትነዶም እዮም። ህዝቢ ተዋርዱ እዩ። ድሩይ ገደል ይገቡ እዩ። ሃምታና ደርጊ። ሓራስ ምስ ደማ፣ ጥንስቲ ሕምብርታ ደግፋ። ኣብ ድሩይ ኣብ በዓቲ ህይወቱ ተዓቅቡ ዳሕለፉ። ብሰማይ ንነፈርቲ፣ ከረናት ላትደብደቡ፣ ኣንስቲ ላትደፈራ እየን ነብረ። ሰቡ ቃሪኡ ትግራይስ ከለ ትግርኛው ክጠፍእ እዩ፣ ቋንቋው ይጥፋእ። ቋንቋ ትግራይ ዶ ክጠፍእ? ትግርኛ ክኮስስ? መን በለ? መን ገብሮ? ዓዲ መን እያ? ዓዲ ሓየሎም እኮ እዩ። ዓዲ ፈንቅል። ዓዲ መለስ እኮ እዩ። እ? በገዛ ዓድና፣ ኣብ ተወለድናላ ዓዲ። ድንን ብልና ምድሪ፣ ቆላሕ ብልና ሰማይ፣ ጸባትና፣ ቃትሪ መዓልቲ፣ ድገበርና ዶ ይብልና? እ? እዚ ዶ ግበር ትግራይ? ተቓላሳይ ህዝቢ ምስ ምዃኑ፣ ዝተደብደበ ህዝቢ ናይ ቅድሚ ሕዚ ዘሕለፎ ስቓይን ናይ ኣየር ድብደባን ናይ መድፍዕ ድብደባን ብጸላእቲ ሓይሊ ብልጽግና ኣብይ ዝለኣኾም ዘግነዮ ስቓይ፣ ዘግነዮ ግፍዕታት ኣብ ደቂ ኣንስትዮና ይኹን፣ ኣብ መናእሰይና ይኹን፣ ኣብ ዓበይቲ ዓድና ይኹን፣ ኣብ ወለድና ይኹን ብዙሕ ታሪክና ኣሕሊፍና ማለት እዩ። ህዝቢ ትግራይ ብወረርቲ ሓይልታት ከይተንበርከኸ ኣንጻር ጸላእቱ ተቓሊሱን ኣንጸባራቒ ዓወታት ሓፊሱ እዩ። እቲ ህዝቢ ላዕመና፣ እ? ብጾት ተጋደልቲ፣ ኣባ ሃብቱ ጉማይቲ፣ ከም ክርስቶስ ዘረባ ሓንቲ፣ ተረፍ ሓቂ ሕሾት ርእዩ ይፈቲ። ጸረ መሳፍንቲ፣ ብቁርጺ መዓልቲ፣ ብጸሊም መዓልቲ፣ መንተ ውጹዕ ህዝቢ ተሟጋቲ። እዚ ላተፈኻኸርና መንእሰይ ኣሰልፍና እየና። ካዕንቶ ወለድና ሰለስተ ነገር እዮም ዳውረስና። ሓቂ፣ ሕጊ፣ ስብነት እዩ ምህራይ እዮም ዳምሆርና። ናማትና ይንበልዕ፣ ሓሶት ኣይንዛረብ። ኣንጻር ሓሰውቲ፣ ኣንጻር መጎትቲ፣ መጎትና ላይ ትረተን ኣይንፈልጥ። ትጀምሩ ካዲ ቀረፍ። ታስረ ከሊ ሕዚ ደቅና ኣውርስናዮም ኣየሕፈሩናይ። ደየሕፍሩ ቆልዑ ትወልዶም። ኣብ ምስላ ብርሃነ ሃይለ መልሓሶም ክነሕይኹምና ድበሎ። ከሊ ሕዚ፣ ከሊ ሕዚ ቁምጣ ኣጥቂኑ ንህዝቢ። ቃትሪ ምስ ለይቲ። ኣነ ካብ ምስሓቕሲ እቲ ውጽኢቱሲ ኣብኽዩኒ። ሓሚድ ኣቦላ ናብ ሪኦም ተወለዱ እቶም ሰባት። ክንደይ ኣሽሓት መለስ እዮም ተወልዶም ድንሁ ይብለማ። መግለጺ ስእነሉ። ወረርቲ ሓይልታት ሕዚ እውን መሊኦም ክሳብ ዝቕበሩን መሰል ዓርሰ ውሳነ ህዝቢ ትግራይ ክሳብ ዝረጋገጽን ኩሉ ህዝቢ ብሕራነ ክምክት ከም ዘለዎ ነበርቲ ወረዳ ጨርጨር ይገልጹ። ዝመጸ ቃልሲ ንቃለስ ኢና፣ ኣብ ጎኒ ህዝብና፣ ኣብ ጎኒ ውድብና ኮይንና፣ መንግስትና እናደገፍና፣ ውድብና እናደገፍና ንድሕሪት ንብል ኣይኮናን። ኻዝለ ብዘለና ዓቕሚ ንቃለስ ኣለና ኢና። እዚ ጸላኢ፣ እዚ ባንዳ እዚ ክሻብ ዝጠፍእ፣ ከም ህዝቢ ጨርጨር፣ ከም ህዝቢ፣ ከም ደቂ ኣንስትዮን ብጣዕሚ፣ ብጣዕሚ ፍሉይ ዝኾነ ድምቕ ዝበለ ሕራነን ጀግንነትን ዘለዎ ህዝቢ ስለ ዝኾነ፣ ዓንቶ እውን ንሱ እዩ። ኻዚ እውን ብቲ ዘለዎ ዓቕሚ ይሳተፍ ኣሎ። መንእሰይ ዶ ትወድቡ እንሆ? ቶስ ብዕጥቁ ሃምታና ጓሓትና። ቶስ ማእስና ላገልበጥና ብዕጥቂ። ግታናትና መሻርፍና። ከሊ ሕዚ ድሓራይ ብል ህዝቢ ትግራይ። ትወድቡ እንሆቲ ዝሓረነ እዩ ድኸዶ ኣሎ። እታ ዳምለጠቶ ልምዓት ብኹናት ዳምለጠት ነጋ ትትካእ እያ። ናመስክራ ኢና ከሊ ሕዚ። ሃብና ብርሃነ ሃይለ። ወሸል ንብሎም ኢና ገለ። ሓደ፣ ክልተ። ነበርቲ ዕዳጋ ዓርቢ ኣብታ ከተማ ዝበጽሐ ተግባር ምጽናት ዘርኢ ዝከሓስ ደመኛታት ጸላእትና መሊእና ምቕባር ብምዃኑ ዝጀመርናዮ ቃልሲ ኣጠናኺርና ክንቅጽለሉ ኢና ኢሎም። ትዕግስቲ ኪሮስ። ከተማ ዕዳጋ ዓርቢ እውን ከምተን ካልኦት ከተማታት ትግራይ ግፍዓውያን ወረርቲ ሓይልታት ኣብያተ እምነታት ብኸቢድ ኣጽዋር ደብዲቦም ነበርታ ኣበሳቢሶምን ኣጋፊዖምን ጨፍጪፎምን እታ ከተማ እውን ወሪሮማን ኣዕንዮማን እዮም ኢሎም ዘዘራረብናዮም ገለ ነበርቲ እታ ከተማ። መጀመርያ ብሽፋን ብኸቢድ ድብደባ እዩ ተደብዲቡ። ክድብደብ እንተሎ እዚ ከተማ እዚ ናብዚ ከተማ እናዓለበ ዳኦ ንጽህማ ዝበሃል ኣብዚ እውን ከባቢ ሓሙሽተ ሽዱሽተ ምናልባት ካብኡ ንላዕሊ እናተደብደበ እዚ ገዳም እዚ ካብኡ እውን ናብዚ ካምፕ እዚ ድብደባ ብዝተኻየደ ወቢሉ እዚ ቁሸት እዚ ሓድሽ ዓዲ ብምሉኡ እውን ዘሎ ገባ ዝነበረ ክሳብ ተፍሒሩ ዝድብረየሉ፣ ናብ ማእኸል ዓዲ እውን ኣርባዕተ ይኸውን ቁምቡላ ተደብርዩ እዩ። 7 ወርሒ 8 ወርሒ ሙሉእ ተበፅቢፅና ክንደይ ሽግር ክንደይ መከራ ኣሕሊፍና ኢና። ኣጣለይ ኣርባዕተ ሓሙሽተ ጤል ሓሪዱ በሊዕወን። ንዕመርሒ እንዳ ምልሻ ርኢና እንዳ ልዩ ሃይለ ምርሕና እናበሉ በቃ ክንደይ ፋጢጦም ክንደይ ጓጢጦም ደቀሲ ክንቀትለኪ ኢሎምኒ። ፀላኢ ብጣዕሚ ሓያል ግፍዒ እዩ ኣውሪዱ። ብፍላይ ደቂ ኣንስትዮ ኣብ መማህራን እዩ ይብል፣ ኣብ ዓብዪ ወላዲ እዩ ይብል፣ ኣብ ዓበይቲ ህፃውንትን ክንደይ ግፍዒ እዩ ኣብፂሑ። ናይ ህይወት ወዲ ሰብስ በቃ ከም ናይ ኣንጭዋ ማለት እዩ። ግደፍዎ እማ ካሊእ እንስሳ ኣይትበሉ፣ ከም ናይ ኣንጭዋ እዩ ርእይዎ ህዝቢ ትግራይ። ደርጊ ኣብ ልዕሊ ህዝቢ ትግራይ መስካሕካሓይ ግፍዕታት ፈጺሙ እዩ ንብል ነይርና። ከምዚ ናይ ሎሚ ካልኣይ ደርጊ ፈጺምዎ ዘሎ ንምዝራቡ ዘጸግምን ፍጹም ካብ ሰብኣውነት ዝረሓቐ ዘርኢ ህዝቢ ትግራይ ንምጥፋእ ተሃቂኑ ዝተፈጸመ በደል፣ ጨፍጫፍን ግፍዕን ደብዳብን ግና ተራእዩን ተሰሚዑን ኣይፈልጥን ኢሎም እቶም ነበርቲ። ኣርኪብናዮ እውን ኢና ብመናእሰይና ኮይንና ደርጊ ከምዚ ዝመሰለ ኣይረኣናን። በቃ እዙይ ወሸን ኢሉ ሃሰሳ ሓንቲ ዝኾነት ቆጥቋጥ ሓንቲ ዝኾነት በዓቲ ሰብ ይህልዋ ኢልከ እናጎስጎሰ ዝኸይድ ጸላኢ ኣይተረኽበን። ልምዓት ክለምዐልና ኢልና ጎርሁና ህጊርና ሂብና ጸኒሕና ነይርና። መፂኡ ጸላኢ ግን ክንዲ ሽግር ሓደጋ ኣውፂሑልና። ትካል ልምዓት እዩ ዝድለ እምበር መብረሳይነት እኮ እዩ እዚ መንግስቲ እዚ። መንግስቲ ደኣ ይበሃል እምበር መብረሲ እኮ እዩ ዝበሃል ማለት እየ። የስካሕኽሕ እዩ። ከምዚ ዝበለስ ተሪኡ ተሰሚዑ ኣይፈልጥን። ኣነ ብስሩ ካብዛ ኣነ ዝውለድ ማለት እየ። ወለድና እውን እቶም ዓበይቲ እውን ይብሉና እዮም ማለት እየ። ከምዚ ዝበለ ልምዓት ዘፍርስ ብስሩ የሕርን። እዚ ብምዃኑ ድማ ደቆም ንበረኻ ከም ዘኽተቱን ካልኦት መናእሰይን ነባርን እታ ከተማ እውን ሓሪኑ ንበረኻ ከም ዝወፀን ኣብ ዓዲ ዘሎ እውን ዓቕሙ ዝከኣሎ ቃልሲ የካይድ ኣሎ ኢሎም እቶም ነበርቲ። ዋው! ታሞ ናይዚ ህዝቢ እዚ እማ በቃ ይሕርን ኣሎ ስቕ ኢሉ። ገሊኡ ክቃለስ ተበቲኑ ከይዱ ናብ ቃልሱ። እቲ ዓብዪ እማ ይቕንዞ እህ ይብሎ። ዓድኹም ኣይምለስኩም። ትኹለ ትግደፉላ ንዓለም ይብል ይራገም ኣረጊት እማ ኣብ ገጹ ኮይኑ። እቲ መንእሰይ እውን ኣብ መንገዲ ጸኒሑ ምቕታልን ምፍራሕን ምስ ጀመሮ መማረፂ እንታይ ኣለና ኢሎም ሕዚ ደቅና ዓርስና ዓርስማ ደቅና ከይዶም በቃ እዚ ሰላም እዚ ቁሩብ ምሳኹም ምዝራብ ንዘረባ ኣብቂዑና እኒኦ ማለት እዩ። ድሕሪኡ ህዝቢ ትግራይ ግና ንሂሩ ናብዚ ቃልሲ እዚ ውሒጁ። ወደይ እኒሀለይ ድግሪ ተምሃራይ ኣየሓወይ ኢሉኒ፣ እዚ ግፍዒ እዚ እናበፅሐና ኣብ ገዛይ ከፍ የብልን ኢሉኒ። እንታይ ደኣ ክቃለስ እየ ኣነ እውን። ያው ከዲነ ከዳዲነ እየኳ ፅኑዕ የርግፅካ እየኳ። እቲ ቃልሲ ናይትና እዩ፣ ወነ እዩ፣ ናይ ትግራዋይ እዩ ኢለ ከዲነ ሸሊመ በቃ ለንጀራይ ወሃሂበ ሰዲደ ይወደይ። ጸላእቲ ህዝቢ ትግራይ ንሓዋሩ ንምቅባጽ ዝግበር ዘሎ መሪር ዕጥቃዊ ቃልሲ ኣብ መወዳእትኡ ንክበጽሕ እውን ደድሕሪ ደቅና ስዒብና ክንኳሻሕ ኢና፣ ደም ዘንብዐናን ከጥፈአናን ንዝፈተነ ጸላኢ ድማ ክንቀብር ኢና ኢሎም እቶም ነበርቲ። ዋና ኩልኻ ኮይንካ ሓሪንካ ጨጉረ ለወጥን ስለያን ከይመፁ ብደንቢ ጸላኢኻ ካብዚ ንላዕሊ እንታይ ክመፀና ኢልካ መኸተ ምግባር ነቲ ምስቲ ዘኒኦ ሓዱሽ ዝህነፅ ዘሎ መንግስቲ ኮይንካ ክትቃለስ ይረአየኒ። ስራ ኢሎምና እኮ እዮም ናልቲ ናይ ባዕልቶም መምሲልና እውን ክንፀው ኢና። ንስኹም ኢኹም ደቂስኩም እምበር ንሕና 20 ዓመት የደቀስናን እውን እኮ ኢሎምና እዮም መፂኦም። መን እዮም እዚኦም? ሻዕብያ። ክቃለስ ዝግብኦ መንእሰይ ክቃለስ እዩ። ኣብ ገዛ ዘላ ወይ ኣደ ይኹን ወይ ኣቦ ይኹን ከዓነ ዝሕገዝ ነገር ከዓነ ክንሕግዝ። ወደይ ኣብ ቃልሲ ኣለዉ። ኣነ እውን ኣብ ገዛ ኣለኹ። ኣብዚ ቃልሲ ተደረኽኩ እየ፣ ምስ ዕጥቀይ የፈታሕኩን ማለት እየ። የፈትሕን እውን። ጸላኢ እዚ ዘይህረስካ ህራስ ለይቲ የለን።